زي تسعر سب كتخون تهوبا وي عدل أيليكانيو زليكا صنع لمارات تراي أتم عوتات سبات فليات لزخون زي كونس نفس وكف معلت دقاقموات صنعات تكبارات لزلوومي لومي كابت ترى تحسس بوطيخا نمنتها زي سعر زقور عصرتها معلته والمارات كنقركاي سلام انكو حنا تشانلنا بدا حمد صاحو نتشانل نحدش نتهلهم سبسكرايب بمقار سدرابيتنا هونو قداماي كبابيخا بتنقاطري نسخه ማእኸላይ መጠናይቶም ዝበለፀ ግዜኻ ትሕልፈሎም ሓሙሽተ ሰባት ኢኻ እዚ ማለት እቶም ሓሙሽተ ቀረባኻ ዘለዉ ሰባት ኣታዊኻ ኣተሓሳስባኻ ቋንቋኻን ይውስንዎ ማለት እዩ ምስ ሓሙሽተ ሃካያት እንተውዒልካ መበል ሻድሻይ ሃካይ ንስኻ ኢኻ ምስ ሓሙሽተ ራእይ ዘለዎም ንፉዓት ተውዒልካ ግን ብዘይፍላጥካ መበል ሻድሻይ ንፉዕ ክትኸውን ትግደድ ገሊኦም ሰባት ኣብ ህይወቶም ዝኾነ ዕላማ የብሎምን ንሳቶም ሓይሊ ዝረኽቡ ንኻልኦት ሰባት ብምውቃስ ብምምራር ተስፋ ብምቑራፅን እዩ ልክዕ ከም ሰረቕቲ ንዓኻ ዘለካ ናይ ስራሕ ድሌትን ተስፋን ክሰርቁ ይፍትኑ ምስኣቶም ድሕሪ ምውዓልካ ተዳኺምካን ተሰባቢርካን ትተርፍ ዘይትሰዓር ክትኸውን ተደሊኻ ነዞም ሰባት እዚኦም ካብ ህይወትካ ናይ ምስጎግ ሓላፍነት ኣለካ ሓይልኻ ክቡር ሃብትኻ እዩ ንሰረቕቲ ኣይተረክብ ብዙሕ ሰብ በይነይ ክተርፍ ብዝብል ፍርሒ ጥራይ ምስ ዘይጥዕሙ ሰባት ግዜ ይሕልፍ ግን ከዓ ምስ ትሑት ኣተሓሳስባ ዘለዎም ሰባት ካብ ምውዓል በይንኻ ምዃን ኣዝዩ ይበልፅ ኣብ ዙርያኻ ዘለዉ ሰባት ካባኻ ዝሓሹ ዝያዳ ዝሰርሑ ንዓኻ ብድሆ ዝኾኑኻን ምስ ዝኾኑ ንስኻ ንክትዓቢ ትግደድ ኣብ ትዝርብ እቲ ዝበለፀ ንስኻ እንትኮይንካ ኣብ ትክክለኛ ቦታ የለኻን ማለት እዩ ዘይትሰዓር ክትኸውን ተደሊኻ ናብቶም ፅቡቅ ኣተሓሳስባ ዘለዎም ትፀጋዕ ካልኣይ ብውፅኢትካ እምበር ብመደባትካ ኣይትዛረብ ንሓደ ሰብ መደባትካ ክትነግሮ ከለኻ ኣእምሮኻ ልክዕ ከምቲ ነቲ ነገር ምስ ተዓወትካ ልስምዖ ሓጎስ ይረክብ እዚ ማለት ገና ከይሰራሕካ ተዓዊተ እየ ዝብል ናይ ሓሶስ ስምዒት ስለዝፈጥረልካ ነቲ ስራሕ ንምስላጥ ዘለካ ሓቀኛ ሃንቀውታን ሓይልን የጥፍኦ ስቕ ምባል ግን ነቲ ውሽጣዊ ሓይሊ ዓቂብካ ናብ ስራሕ ክትቅይሮ ይሕግዘካ መደባትካ ምስ ተፍልጥ ንፀላእትካ መጥቃዕቲ ዝኸውን ዕድል ትህቦም ኣለካ ሰባት መደብካ ምስ ፈለጡ ኣይከኣልን እዩ ከቢድ ይብሉካ ወይ ድማ ብዝተፈላለዩ መንገድታት ከዓናቕፉካ ይፍትኑ ሚስጥርካ ኣብ ውሽጥኻ ምስ ዝኸውን ግን ማንም ሰብ ክቃለስካ ኣይኽእልን እዩ ስቕታ ማለት ንርእስኻን ንራእይኻን ካብ ዘይድል ነቐፌታ ምሕላ ማለት እዩ ኩሉ ሰብ ብዛዕባኻ ኩሉ ምስ ዝፈልጥ ዋጋኻ ይቕንስ እዩ ዘይስዓር ሰብ ማለት ቀጻሊ ስጉምቱ ዘይፍለጥ ሰብ እዩ ስቕ ኢልካ ክትሰርሕ ከለኻ ሰባት እንታይ ይገብራሉ ኢሎም ብክብሪ ክጥምቱኻ ይግደዱ እቲ ሓንሳብ ብዓወት ብልጭ ክትብል ከለኻ ትርኢ ውፅኢት ድማ ካብ 100 ቃላት ንዕላ ሓያልን ዘደንቕን ይኸውን ውፅኢትካ እቲ ዝዓበየ ምስክርካ እዩ ምዝራብ ንባዕሉ ብዙሕ ሓይሊ ይወስድ እዩ ኣብ ክንድን ሰባት ክትእምን ግዜኻን ሓይልኻን ትጥፍእ ነቲ ሓይልቲ ኣብ ስራሕ ኣውዕሎ ሓቀኛ ሓያል ሰብ ብዘረባ ዝረትዕ ዘይኮነስ ብተግባር ዝመልስ እዩ ሰባት ክትዛረብ ከለኻ ክጠራጠሩ ይኽእሉ እዮም ምስ ውፅኢትካ ምስ ዘጋጠሙ ግን ስቕ ክብሉ ይግደዱ መደባትካ ከም ዝርኢ ኣብቲ ትመሬት ክወሮም ሰባት ዘርኢ ኮነን ዝደልዩ ነቲ ፍረትኦም እዮም ክርእዩ ዝደልዩ ልሳንካ ዓቅብ ስራሕካ ግን ነስፍሕ ሽዑ ዓለም ብውፅኢትካ ክትግረም እያ ሳልሳይ ሙሉእ ሓላፍነት ውሰድ ንድሕሪት ዝጎተካ ዝዓበየ ነገር ምክንያት እዩ መንግስቲ ቁጠባ ስድራ ቤት ወይ ዕድል ኣይተማኽኒ ንጥፍኣትካ ኮነ ንዓወትካ ሙሉእ ሓላፍነት ንርእስካ ሃባእ ኩሉ ነገር ኣብ ኢደ ኢልካ ምስ ተኣምን ንዓኻ ደው ዘብለካ ሓይሊ የለን ንመንግስቲ ንቁጠባ ንኹነታት ኣየር ወይ ንወለድኻ ክተማኽን ከለኻ እተመሓላልፉ መልእኽቲ ከም ዝስዕብ እዩ ህይወተይ ኣብ ኢደይ ኣይኮነትን እዞም ነገራት እዚኦም ተዘይተቐይሮም ኣነ ክዕወት ኣይኽእልን እየ እዚ ማለት ንስልጣንካ ንካልኦት ኣረኪብካዮም ኣለካ ማለት እዩ ሙሉእ ሓላፍነት ክትወስድ ከለኻ ግን ነቲ መሪሕነት ህይወትካ ኣብ ኢድካ ትመልሶ ኩነታት ክቅይር ኣይትፅበን ንስኻ ኢኻ ነቲ ኩነታት ትቕይሮ ምክንያት ንኣእምሮኻ ንግዚኡ ምፅንዓይ ይህቦ ይኸውን ንህይወትካ ግን ከንቱ እዩ ዝገብራ ሓደ ሓቂ ተረዳእ ዓለም ብዛዕባ ዘጋጥመካ ፀገም ግደ የብላን ዓለም ብዛዕባ ዘምፀኻዮ ውፅኢት ጥራይ ትግደስ ዘይስዓር ሰብ ኣብ ክንዲ ስለምንታይ ኣይተዓወትኩን ዝብል ምስምስ ዘዳሊ ከመይ ገይረ ክዕወት ትኽእል ዝብል መንገዲ ዝደሊ ሰብ እዩ ምስምስ ናይ ድኹማት መሳርሒ እዩ ውድቀት ብዘጋጥመካ ከመይ ልዚ በፅሐኒ ኢልካ ካብ ምጭናቕ ኣብዚ ውድቀት እዚ ናተይ ግደ እንታይ ነይሩ ኢልካ ሕተት ስሕተትካ ምስ ትቕበል ክትእረም ትኽእል ኢኻ ስሕተትካ ናብ ካልኦት ክትድርበይ ከለኻ ግን ካብቲ ስሕተት ትምህርቲ ክትወስድ ዕድል ተዓፁ ኣለኻ ሙሉእ ሓላፍነት ምውሳድ ማለት ነፍሲ ወከፍ ውድቀት ናብ ናይ ዓወት መሳሊ ምቕያር ማለት እዩ ብዙሕ ሰብ ሓላፍነት ከም ሸኽሚ እዩ ዝሪኦ እቲ ሓቂ ግን ሓላፍነት ናፅነት እዩ ውፅኢት ህይወተይ ብናተይ ተግባር እዩ ዝውሰን ኢልካ ምስ ተኣምን ንመንነትካ ካብ ፍርሒ ነፃ ተውፅኦ ኣለካ ሽዑ ንማንም ኣይትፅበን ንማንም ኣይትምሕፀንን ናይ ገዛ ርስኻ ዕድል በዓልካ ክትመርሕ ትጅምር እዚ እቲ ዝለዓለ ናይ ሰብኣዊ ሓይሊ ደረጃ ካብ ምስምስ ውፃእ እሞ ናብ ምስራሕ ተመለስ ተሸካሚ ሓላፍነት ኩን እምበር ተሸካሚ ምስምስ ኣይትኹን ሽዑ ዓለም ኩላ ትሕቲ ስልጣንካ ክትወድቕ እያ ራብዓይ ምቾት ምስኣን ልማድ ግበር ዘይስዓር ሰብ ማለት ኣብ ከቢድ ኩነታት ኮይኑ ክሰርሕ ዝኽእል ሰብ እዩ ነፍሲ ወከፍ መዓልቲ ሓንቲ ትፈርሓ ነገር ብፍላጥ ግበራ ንኣብነት ብዙሕ ሕልማይ ምሕፃብ
ወይ ነቲ ዘሰክፈካ ሰብ ደውለሉ እዚ ልማድ እዚ ኣእምሮኻ ንቃንሳን ንብድሆታትን ከም መሰል ዕቤት ክትጥቀመሉ ይምህሮ ሓደ ሓቂ ተረዳእ ኣብ ውሽጢ ምቾት ዝኾነ ዓይነት ዕቤት የለን እቲ ኩሉ ግዜ ቀሊል ነገር ጥራይ ዝደሊ ሰብ እናበለይን እናደኸመን እዩ ዝኸይድ ዘይትሰዓር ሰብ ክትኸውን ተደሊኻ ምስቲ ዘሰክፈካን ዘሸግረካ ነገር ክትላመድ ኣለካ ዕቤት ዝጅምር እቲ ምቾት ክትሓድጎ ከለካ እዩ መብዛሕትኡ ሰብ ካብ ዝፈርሖ ነገር ይሃድም ዘይሰዓር ሰብ ግን ናብቲ ዝፈርሖ ነገር እዩ ዝኸይድ ስለምንታይ ምክንያቱ እቲ ዝዓበየ ዓወትካ ኣብ ውሽጢ ዝፈርሖ ነገር ተሓቢኡ ስለ ዘሎ ሓደ ሰብ ክትዘራርቦ እንተፈሪሕካ ወይ ሓደ ስራሕ ክትጅምር እንተተሰኪፍካ ንሱ ኢቱ ክትገብሮ ዘለካ ፍርሒ መንገዲ ዕቤትካ እዩ ዘርእየካ ዘሎ ሰዓቦ እምበር ኣይትህደመሉ መብዛሕትኡ ሰብ ብስምዒቱ ይዝውር ደስ ስለ ዘይብለኒ ኣይገብሮን ይብል ዘይሰዓር ሰብ ግን ንስምዒቱ ዝቕበል ክብሎ ዝኽእል ሰብ እዩ ስምዒትካ ዝሑል ማይ ኣይትሓፀብ ክብለካ ከሎ ንስኻ ግን ብፍለጥ ኣይፋልን ክሕፀብ ክትብሎ ኣለካ ንስኻ ንኣእምሮኻ ትእዝዞ ከም ዘለካ ተረጋግፅ ኣለካ እዚ ልምምድ እዚ ድማ ኣብ ዝኾነ ናይ ሂወት ቃልሲ ቀዳምነት ሂበካ ቀሊል ሂወት ኣይትመነእ ሓያል መንነት ግን ተመነእ ነፍሲ ወከፍ መዓልቲ ንርእስኻ ብድሃባ ምስ ቃንዛ ተላመድ ሽዑ ዓለም ኩላ ክትቃለስካ ክትመፅእ ከላ ንስኻ ቀደም ስዒርካ ኣለኻ ሓምሻይ ናይ ስምዒትካ ዋና ኩን ሰባት ክነቕፉኻ ከቃልሉኻ ወይ ዕንቅፋት ክኾኑኻ ይፍትን እዮም ዘይሰዓር ሰብ ግን መፍትሕ ስምዒቱ ኣብ ኢድ ሰባት ኣይህብን እዩ ሓደ ሰብ ፀሪፉካ ምስ ተሓረቕ ንስኻ ባርያ ናይቲ ሰብ ኢኻ ብዛዕባኻ ዝዛረብ ሕማቕ ይኹን ፅቡቕ ንዓኻ ከየናወፀካ መንገድካ ክትቕፅል ምስ ትጅምር ንስኻ ናይ ሓቂ ሓያል ኢኻ ሓደ ሰብ ፀሪፉካ ምስ ተሓረቕ ወይ ኣቃልልካ ምስ ትጭናቕ ስምዒታዊ ንዕኡ ረኪብካ ኢልካ ማለት እዩ ንሱ ሕረቕ ክብለካ ከሎ ተሓረቕ ተሳቐ ክብለካ ከሎ ተሳቐ እዚ ማለት ንስኻ ባርያ ናይቲ ሰብ ኢኻ ዘይትሰዓር ሰብ ክትኸውን ተደሊኻ ነቲ መፍትሒ ስምዒትካ ካብ ኢድ ሰባት መንዚዕካ ውሰዶ ሰባት ዝደልይዎ ይበሉ ንስኻ ግን ከምቲ ዝደለኻዮ ጥራይ ስማዕ ብዙሕ ሰብ ነቐፊት ኣይፅልእ ምስጋና ግን ይፈቱ ግን ከዓ ምስጋና ሰባት ጥራይ ዝሐጉስኻ እንተኮይኑ ነቐፊት እውን ክሕዝነካ እዩ ስለምንታይ ምክንያቱ ዋጋኻ ኣብ ኢድ ሰባት ስለ ዝገበርካዮ ዘይሰዓር ሰብ ግን ብምስጋና ኣይዕበን ብነቐፌታ ድማ ኣይሓዝንን ንሱ መን ምዃኑ በዓሉ ስለ ዝፈልጥ ናይ ሰባት ዘረባ ልክዕ ከምቲ ኣብ መስኮት ዝሃርም ዝናብ ጥራይ እዩ ዝመፀ ይምፃእ ንውሽጡ ግን ኣይኣቱን እዩ መብዛሕትኡ ሰብ ፀርፊ ምስ ሰምዐ ክምልስ ይጓየ ዘይሰዓር ሰብ ግን ስቕታ ከም ዝሓየለ መሳርሒ ይጥቀመሉ እዩ ሓደ ሰብ ፀሪፍካ ከሎ ንስኻ ከይተናወፅካ ብፍሽኽታ ጥራይ ተጠሚትካዮ እቲ ሰብ ተሸኒፉ ማለት እዩ ስለምንታይ ምክንያቱ እቲ ንዓኻ ንምቁፅፃር ዝፈተኖ ፈተነ ስለ ዝፈሸለ ዘይሰዓር ሰብ ዓይኑ ካብ ዕላሙ ኣየልግስን እዩ ኣብ መንገዲ ዝጭድሩ ኣኽላባት ንጉዕዙ ደው ከብልዎ ኣይፈቅድን እዩ ሰባት ብዛዕባኻ ዘለዎም ኣረኣያ ናታቶም ጉዳይ እዩ ናትካ ጉዳይ ግን ስራሕካ ምፍፃም ጥራይ እዩ ስምዒታዊ ጋሻ ልብስ ማለት ንዓለም ንዓይ ክትንክፈኒ ኣይትኽእሉን ኢኹም ኣነ ንገዛ ርእሲ ጥራይ እየ ዝእዘዝ ዝብል ናይ ሓያላት ጨርሖ እዩ ሰላምካ ኣብ ኢድካ ሓዛ ሰባት ክነቕፉካ ከለው ናታቶም ፀገም ይበል ክንእዱኻ ከለው ይቐኒለ ይበል ንስኻ ግን መንገድካ ጥራይ ሰጉም መንነትካ ብዘረባ ሰባት እንተተሃኒፁ ብዘረባ ሰባት እውን ኣይፈርስን እዩ ሻድሻይ ምስጋና ዘለካ ነገር ኣመስግን ብውሽጥኻ ሃብታም ምስ ትኸውን ኣብ ደገ እውን ሃብቲ ክስዕበካ እዩ ምስጋና ዝብል ሓሳብ መብዛሕትኡ ግዜ ከም ሃይማኖታዊ ወይ ባህላዊ ስነ ስርዓት ጥራይ ገይሩ ይውሰድ ይኸውን ግን ከዓ ምስጋና እቲ ካብ ኩሉ ዝሓየለ ናይ ሓይል ማግኔት እዩ ዘለካ ነገር ክተመስግን ከለኻ ንዓለም ኣነ ብቑዕ እየ ድልው ድማ እዩ ዝብል ምልክትካ ትሰድድ ዘለካ ኣብዚ ዓለም እቲ ዝለዓለ ሕጊ እቲ ዘለዎ ይውስኸሉ ዘይብሉ ድማ ይቕነሶ ዝብል እዩ እዚ ማለት ኩሉ ግዜ ኣብቲ ዘይብልካ ጥራይ ተተኪርካ እንተማሪርካ ዝያዳ ሕሰብን ስእነትን ኢኻ ትስሕብ ኣብቲ ዘለካ ንእሽቶ በረከት ምስጋና ክትቐርብ ከለካ ግን ልክዕ ከም ማግኔት ተወሳኺ ዓወትን ሓጎስን ናብ ሂወትካ ክውሕዝ ዝገብር ምስጋና ናብ ዝያዳ በረከት ዝወስድ ናይ ብርሃን መንገዲ እዩ መብዛሕትኡ ሰብ እዚ እንተሃልዩኒ ክሕጎስ እየ ይብል ምስጋና ግን ስለ ዘለኒ ሕጉስ እየ እዩ ዝብል እዚ ናይ ኣተሓሳስባ ምቕያር ኣዝዩ ሓያል እዩ ብዛዕባ ዘለካ ጥዕና ብዛዕባ ተተንፍሶ ኣየር ብዛዕባ እቶም ዘፍቅሩካ ሰባት ክተመስግን ከለካ ኣእምሮኻ ካብ ጭንቀትን ስእለትን ወፂኡ ናብ ተስፋን ምርጋዕን ይልወጥ ብውሽጡ ሃብታም ዝኾነ ሰብ ኣብ ደገ ንዝመፅእ ዝኾነ ፀገም ስዒሩ ክሓልፍ ይኽእል እዩ ኣብ ፅቡቅ ግዜ ምስጋና ምሃብ ቀሊል እዩ እቲ ናይ ሓቂ ዘይሰዓር ሰብ ግን ኣብ ማእኸል ፀገምን ውድቀትን ኮይኑ ካብዚ እንታይ ተማሂረ ስለምንታይ ከመስግን ዘለኒ ኢሉ ዝሓስብ ሰብ እዩ ኣብ ውሽጡ ቃንዛ ምስጋና ምስ ትረክብ ንስኻ ንሰይጣን ወፀላኢኻ ስዒርካ የለኻ እቲ ፀገም ንዓኻ ንምድካም መፂኡ ነይሩ ንስኻ ግን ብምስጋና ናብ መሳለል ዕቤት ቀይርካዮ እዚ እቲ ዘይሰዓር ሓይሊ ምስጋና ማለት ንፈጣሪ ወይ ንሂወት ይቐኒየሉ ምባል ጥራይ ዘይኮነስ ንርእስኻ ክብሪ ምሃብ ማለት እዩ ኣብ ክንዲ ኣብቲ ዝጎደለካ ተማርር ኣብቲ ዘለካ ተዓወት ሽዑ ዓለም ኩላ በረከታ ክትኽፍተልካ እያ ሻውዓይ ዝኸበደ ነገር ቅድም ስራሕ ነቲ ክትገብሮ ትፈርሖ ወይ እትሰንፎ ስራሕ ኣቐዲምካ ፈፅሞ እዚ ንመዓልትኻ ብዓወት ክትጅምራ ይሕግዘካ መዓልትኻ ከመይ ከም ትጅመራ ነቲ ዝተረፈ 16 ሰዓታት ሂወትካ ይውስኖ ነቲ ዝተረፈ ሰዓታት ሂወትካ ይውስኖ
ንጎህ ተስኢኻ ቀለልቲ ነገራት ምግባር ንኣብነት ሶሻል ሚድያ ምክፋት እንተዳ ጀሚርካ ኣእምሮኻ ናብ ናይ ምዝንጋዕ መስመር ዝኣቱ ግን ከዓ ነቲ ዝኸበደ ዘፍርሐካ ወይ ደስ ዘይብለካ ስራሕ ቀዲምካ ምስ ትፍፅሞ ኣእምሮኻ ዓብይ ናይ ዓወት ስምዒት ትረክብ እዚ ስምዒት እዚ ድማ ንዝተረፈ ስራሕ መዓልትካ ብቅፅበት ንክትፍፅሞ ሓይሊ ይኮነካ ብዙሕ ግዜ ኣእምሮና ነቲ ከቢድ ስራሕ ንምግዳፍ ክብል ካብኡ ዝቐልል ግን ድማ ዘይድሊ ስራሕ ክንሰርሕ ይገድደና እቲ ዝኸበደ ስራሕ ትብሎ ዘለካ መብዛሕትኡ ግዜ እቲ ዝያዳ ዘፍርሐካ ወይ ድማ ዝያዳ ለውጢ ከምፅእ ዝኽእል ስራሕ እዩ ሰብ ካብ ዝፈርሖ ነገር ይሃድም ሓያል ሰብ ግን ናብቲ ዝፈርሖ ነገር ይስጉም ነቲ ዘሰክፈካ ስራሕ ቀዲምካ ክትገብሮ ከለካ ንፍርሒ ኢኻ ተቐትሎ ዘለካ ፍርሒ ምስ ሞተ ድማ ንዓኻ ደው ዘብለካ ሓይሊ የለን ነፍሲ ወከፍ መዓልቲ ዝኸበደ ነገር ቀድም ክትሰርሕ ከለካ ንኣእምሮኻ ሓደ ዓብይ ትምህርቲ ትምሮ ኣለካ ንሕና ከቢድ ነገር ንገብር እምበር ካብኡ ኣይንሃድምና ዝብል እዚ ልማድ እዚ ድሕሪ ገለ ግዜ ባህሪኻ ይኸውን ሽዑ ኣብ ዝኾነ ናይ ሂወት ፈተና ሰባት ክጭንቑ ከለው ንስኻ ግን ብረግዓት ተሲኢኻ ነቲ ፀገም ትፈትሖ እዚ እቲ ምስጢር ናይቶም 1% ዝለዓለ ተዓወትቲ ሰባት ሻምናይ ንርእስኻ ቃልካ ምሕላው ምስ ሓደ መሓዛኻ ዝምድና ክህልወካ ከሎ እቲ መሓዛኻ ኩሉ ግዜ ክመፅእ እናበለ እንተዘይመፅኡ ክሰርሕ እየ እናበለ እንተዘይሰሪሑ ድሕሪ ገለ ግዜ ንዕኡ ምእማን ትገድፎ ኢኻ ንርእስኻ እውን ልክዕ ከምኡ እዩ ፅባሕ ክመሃር እየ ካብ ፅባሕ ክሰርሕ እየ እናበልካ ቃል እንተፍሪስካ ኣእምሮኻ ንዓኻ ምእማን ይገድፎ እቲ ኣነ ክገብሮ ክእል እየ ዝብል ስምዒት ትፀፍእ ንርእስኻ ብተደጋጋሚ ስለ ዝሓሸኻላ እዩ ንርእስኻ ቃልካ ክትኸብር ከለካ ካብ ስምዒትካ ነፃ ትወፅእ ኣለካ መብዛሕትኡ ሰብ ናይ ስምዒት ባርያ እዩ ደስ ዝብሎ ይገብር ደስ ዘይብሎ ይሓድግ ንስኻ ግን ቃልካ ክትኸብር ከለካ ንስምዒትካ ትእዝዞ ኣለካ እዚ እቲ ናይ ሓቂ ስልጣን ኣብ ኣእምሮ ቃሉ ዘኽበረ ሰብ ኣብ ዝኾነ ናይ ሂወት ብድሆ ተሰዓሪ ኣይኸውንን እዩ ተሽዓይ ስቕታን ምርጋዕን ንሕና ንኩሉ ሰብ ግዜ ንህብ ኢና ንሓለቓና ንፈተውትና ንማሕበራዊ መራኸቢታት ስለምንታይ ግን ነቲ ኣብ ሂወትና ዝዓበየ ግደ ዘለዎ ሰብ ንገዛእ ርእስና ግዜ ንኸልኦ ኣብ መዓልትና 10 ደቂቃ ጥራይ ሞባይልካ ጥፊኻ ምስ ርእስኻ ቆፀራ ግበር ኣብ ግዜ እቲ ርእስኻ ንምፍላጥን ስምዒትካ ንምስማዕን ዝሕግዝ ናይ ክብሪ ግዜ እዩ ንርእሱ ዘይፈልጥ ሰብ ንዓለም ክስዕር ኣይኽእልን እዩ ብዙሕ ግዜ ንሰባት ብቕፅበት መልሲ ንህብ እሞ ፀኒሕና ንጠዓስ ስለምንታይ ምክንያቱ ስምዒትና ስለ ዝገዝአና ስቕታን ምርጋዕን ግን ኣብ ሞንጎ ዘጋጠመና ነገርን እቲ ንስኻ ትህቦ መልሲ ኣፈላላይ ይፈጥረልካ እዚ ኣፈላላይ እዚ ድማ እቲ ዝዓበየ ናፅነትካ እዩ ስቕልካ ምስ ርእስኻ ምርጋዕ ምስ ትላምድ ኣብ ዝኾነ ኩነታት ብልሒ ዘለዎ መልሲ እምበር ስምዒታዊ ጨውጨውታ ኣይተርእን 10 ንግሆ ምውሳን ዓወት ካብ ሰዓት 5 ናይ ንጉዓት ዝጅመር ዓለም ከይተበገሰት ንስኻ ንኣእምሮኻ ንኣካላትካ ነዳልዎም ንግሆ ምውሳን ማለት ስቕልካ ምትሳእ ጥራይ ዘይኮነስ ንመነትካ ዳግም ምህናፅ እዩ ንኣካላትካ ብምንቅስቃስ ተዳልዎ ንኣእምሮኻ ድማ ብንባብ ወይ ብምርጋዕ ተህብትሞ እዚ ናይ ንግሆ ልምምድ ንመዓልትካ ዝኸውን ነዳዲ እዩ መኪና ብዘይ ነዳዲ ክትኸይድ ከም ዘይትኽእል ሂወትካ እውን ብዘይ ናይ ንግሆ ምድላው ፅቡቅ ውፅኢት ከምፅእ ኣይትኽእልን እያ ንሎሚ ዘዳልኹልኩ መደብ እዚ ይመስል ኣብ ዝቕፅል ቪድዮ بخالق أقدر سرت كساب نراقب سلام صبحو